ዝፈልጦ ብዙሓት ኣለዉ እንድዮም። ያ። እዚ ሙሉእ ስምካ እስኪ ኣላልዮ። ሰላም፣ ሰላም፣ ሰላም። ኣነ ሸላ ወዲ ማንዳ ይበሃል። ሽመይ ረጌን ወይ ከዓ ክብረት ሽመይ፣ ዝዓበኹሉ ማለያ፣ ዝተወለድኩሉ ማለያ ማለት እዩ። ማለያ ተወልደ፣ ማለያ ዓብየ ማለት ስጋብ ዳርጋ 12፣ 13 ማለት እዩ። ናኻ ወዲ ሓደ ያ፣ ህይወት እናቐፀለ ማለት እዩ። ኦኬ። ጽቡቕ። ካብ ስድራኹም ኣብ መበል ክንደይ ኢኻ ዘለኻ? ኣብ መበል፣ ያ፣ ምንኣሰይ ኣብ ሓደ፣ ዳርጋ ሕሳስ እያ። ዳርጋ ሕሳስ እያ። ያ፣ ዳርጋ ሓንቲ ከዓ ዓቢኻ ማለት እዩ። ያ፣ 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 ሓቂ ኣላ፣ ሓቂ ኣላ፣ ሓቂ ኣላ፣ ሓቂ ኣላ። እሺ፣ ኦኬ። ትምህርቲ ካበይ ተማሂርካ? ካብ ከመይ ተበጺሕካ? ትምህርቲ ካብ ቀዳማይ ስጋብ ቀዳማይ ኣብ ማእለያ ማለት ስጋብ ሓሙሻይ፣ ኦኬ። ሻድሻይ ክፍሊ ካብ ዓደይ ሓሊፈ ካብ ወድሓ ተቋሪጹ ትምህርቲ። እንግሊሽ ከቢድ። ኣይ፣ እንግሊሽ ከቢድ። ኣበይ ናይ ትምህርቲ ነርካ ዓደ? ኣብ ንዕም ሓዛር። ንዕም ሓዛር፣ ያ፣ ያ። ኣብ ሻድሻይ ድያ? ሻድሻይ ንዕም ሓዛር። ኦኬ። ያ። ኣብ ክንደይ ካብ ቋንቋ? ኣብ ሻድሻይ ባንኮ። ኦኬ፣ ኦኬ፣ ሰላም። ሓሊፍካ እንታ ሻድሻይ? ሓሊፍካ። እንግሊሽ ከቢድ ኣድርጋ? እዋ፣ እንግሊሽ፣ ያ፣ ሸው፣ እቲ ትምህርቲ እስካ፣ ከምዚ ክስታይ ንዕቆና ነበርና። ሕጂ ግዜ፣ ሕጂ ክዘይ ከለኻ፣ ክንምሃር ዘለና ኸ፣ ያ። ሽዑ ግን ንዕቕና ኢና፣ ናቲ ትምህርቲ ስታ እንታይ ዓመት እዚ ኢልካ ተማሂርካ ዘይናብር ውትድርና እንታይ ገሊኡ ይሓልም ዶክተር። ኦ። ስለዚ እንታይ ተማሂርና፣ ተማሂርና፣ ወላ ሓደ የለን። እሺ፣ ያ። እሺ። ሞንቃ ሰገራ ክትዋስ ነርካ ወላ ምንኣስ ሓውካ ከይጓስኻ ሂብካ እዩ? ናይ፣ ኣነ ጓስ ነርና፣ ኣነ ኣይርከበን፣ ኣይጓስ። ኣይጓስ። ያ፣ ያ፣ ኣነ ጓስ ነርና፣ ካብ ወዲ 10 ዓመት፣ ወዲ 10 ዓመት እያ። ከመይ ነርካ እሞ ኣብ እንስሳ ምሕላው? ኣብ ወኼራ? እንስሳ ናተይ ንቅስ ነገር። ኣብቲ ስድራ ያርሙ ነበር ኣይንቅስ ነገር። ኣይገርማና። በዓቲ በዓቲ ሓተና። ከምዚ እንታይ ፊልም ይፈቱ ነገር፣ ከምዚ ናይ ቱርክ ፊልም ግን። ኣይ፣ በዓል እዎ። ዚዳን ሰዓት 3፣ ሰዓት 3 ተኸታታሊ ገረራ። ዶክተር እያ፣ ዶክተር እያ። እዎ፣ ዶክተር ታሪክ ኣለና። ያ። ሕጂ ሰዓት 3፣ ሰዓት 3 ተኸታታሊ ስለ ዝነበረ፣ ከም እንስሳ ገዲፈ ናብታ ሓንቲ ላ፣ እታ ዓርኪ ኣላ። ኣባይ ዝኸይደ እታ ፕሮግራም እያ። ሕጂ ብኡ ከም እንስሳ ገዲፈ፣ ሰዓት ብኡ ንብኡ ከም እንስሳ ባዕለይ ዝምለሳ፣ እታ ኣሕዋተይ ኢለ ኣለኹ፣ ንዓና ካየርሙን ኢለ በቲ በዓል ሰዓት ሓደ ነው። ዋ፣ ምን ጽባሕ ተፈንታ ሓይ ጉረመ ስምዕት መራብ ጽባሕ ይዛረብ ማለት ነው። ለምን ትኾን? ይርስዕዎ ወላ ይርስዕዎ። ይርስዕዎ። እዋ፣ ይርስዕዎ። ዋ፣ ኦኬ፣ ኦኬ። ሙፍቲ፣ በዓል ትሓደር ከለኻ ኣለዋ ከምዚ ሸይጣውንቲ ዝመጽኣ ገለ ዝበሃል፣ ኣይረኸብኻን ገለ? ያ፣ ናይ ረኸባ፣ ወላ እውን ማለ እኮ ከም ዝብሎ፣ ወላ ዝብሎ፣ ወላ ገለ፣ ገለ፣ ንዓይ ከምኡ፣ ኣይ፣ ወላ ይሪኦ ናዘር፣ ኣይ፣ ሰው ይሪኦ ዝብል ሓበሬታ። ኣይ፣ ግን ሸይጣን ኣይረኸብን። ክገርመካ፣ ኣነ ወላ ክብቲ የሳቐ ማለት፣ ወላ ብንእሽተይ ከሎ፣ ወላ 11 ዓመት እኮ፣ ክብቲ ሒዘ፣ ስድራ ከይትወስደን፣ ንስኻ ዝብሉ ከይተልዕል፣ ክብቲ እዮም ዝብሉ፣ ከምዚ ናብ ሕዛእቲ ገለ ተሳቐ፣ ለይቲ፣ ያ፣ ያ። ናብቲ ሕሉፍ ሕዛእቲ። ለይቲ ለይቲ ወሰን። ሕጂ ስድራ ይፈሊጣ፣ ካብ ስድራ ቤት ፈትን ክልተ ግዜ ዝወፅእ ሰዓት 2 ናይ ቤት ገለ። ሰዓት ፋርስ ናይ ቤት። ያ። እቶም ሽማግለ ዓዲ ኣይተባሉ። ክልተ ግዜ ዝወፅእ ኣኽላባት ስለ ዕምረን እወ፣ ኣብ ለይቲ ኣኽላባት ሒዘ ከዓ ይወፅእ ማለት እዩ። ያ፣ ያ፣ ያ። እሺ፣ ሰላሓዊ። ናብ ስደት መዓስ ወፂኻ? ናብ ስደት 2013። ቅድሚ 2013 ናብ ስደት ምውጻእካ ኣብ ኤርትራ ዝኾነ ቤት ማእሰርቲ ኣቲኻ ነርካ ወይስ? እወ፣ ቀዳመይቲ፣ ኣብ ኮንቲናንት ደቀምሓረ ነበር። ኣብ ሰንዓፈ ተታሒዙ ማለት ኣርባዕተ ሻዕ ፈቲነ፣ ሱሮን። ኦኬ። ኣርባዕተ ሻዕ ፈቲነ። እንደገና ሓንቲ ሻዕ ሃዲመ ካብ ኢዶም ሃዲመ ኣብ ኮኾባይ። ኦኬ። ካብ ናይ ስራሕ፣ ጥይት ምስ ተኮሱ ኣንኮል ሃዲመ። ሓራብ ካብ ኣብ ራብዐይቲ ተታሒዘ ምውጻእ ኣብዮም ማለት እዩ። ኦኬ። ሸይና ወዲ 11 ዓመት። ያ። ካብኡ፣ ሰንዓፈ ማለት ካብ ሰንዓፈ ዕዳጋ ወሲድና ናብ ኮንቲነር ደቀምሓረ ወሲድና፣ ካብ ኮንቲነር ደቀምሓረ ናብ ዕዳጋ ወሲዶም፣ ካብ ዕዳጋ ናብ ማይ ስራ ወሲዶም፣ ካብ ማይ ስራ ካብ ናቕፋ ወሲዶም። ካብ ናቕፋ ድሓር ዳርጋ ዓመት ገለ ገለ 8 9 ወርሒ ካብ ወፀ ድሓር ምስ ካልኣይ ርእሰይ ኢትዮጵያ ኣትየ። እንደገና ከዓ ተታሒዘ። ኣበይ ተታሒዘ? ኣብ ሓምዳይ ተታሒዘ። ኣበይ? ኣብ ሓምዳይ። ኣበይ እዮም ዘለዉ? ሓምዳይ እቲ መሓጀር። ኦኬ። ኣብ መሓጀር ተታሒዘ። ብኣንደር ሰኔ ተኣሲረ ተጠዊላ። ኦኬ። ወፀ ካብ ናቕፋ ምስ ወፃ፣ ዳይሬክት ካብ ናቕፋ ምስ ወፃ ዳርጋ ወርሒ ገለ ገለ ዓዲ፣ ምስ ካልኣይ ርእሰይ ከይደ። ንኤርትራ እንደገና መሊሶማ? እወ፣ ካብ ናቕፋ ምስ ተኣሰርኩ እኮ ወፂኦም ምሽ ካብ ቤት ምሰ ካብ ናቕፋ? ያ። ንዓዲ ተመሊሰ ምስ ካልኣይ ርእሰይ ኢትዮጵያ ኣትየ። ኦኬ። ኢትዮጵያ ኣትየ። ዳቦ ቡና ገለ ሕንጻጽ ምስ ወዝዑና ክልተ መዓልቲ ገለ ዳርጋ ሰሙን ገለ ሕንጻጽ ይኸዱ ነይሮም። ያ። ሰባት ዘምግሩስ ነይሮም። ያ። እሶም ተጸቢረ ከይደ። እሶም ተጸቢረ ከይደ ዳርጋ 140 ገለ 15 ገለ ዝኾኑ ሰባት። ያ። እሶም ኢትዮጵያስ ዳርጋ ሰሙን ገለ ኢትዮጵያ ኣትዩ ገለ ገለ እንዳተባሃለ ሰሙን ገለ ኢትዮጵያ። ንስድራ ከለኹ ክልተ መዓልቲ ገለ ዳርጋ ኣብ ወርሒ ሲ ኣብ ኤርትራ ተታሒዘ ተመሊሰ። ኣይሰራሕን። ያ፣ ዕድል ናተይ ኣብኡ ተታሒዘ 2000 ዳርጋ ናብ 2014። ኣብዚ ናይ ሓምዳይ ናይ መሓጀር ምስ ዘገለ። ኣጋጣሚ ስልያ ጸኒሑ ኣርባዕተ ወታደር ባምባ ማለት እዩ። ዳስ በልታ። ኩላ መጺላ መሓጀር ኣቲና ተመሊስ ተማን ጽቡቕ ተረዲእና ናይ መሓጀር ኣንስቲ ባሻ ተመሲላና ኣሲሮም ወሲዶምና ኣብ ኮሌጅ ሓዲርና፣ ካብ ኮሌጅ ከዓ ደርሰና ኣቲና። ትሕቲ ዕድመ ስለ ዝነበርና ብጆን ሲና፣ ጆን ሲና ስታይል ሃሪምና ሽወያ። ደሓን እኳ ይሃርምና ንዓና ከምዚ ስታይል ከምዚ ንሕና ብቶፕ ስለ ዝመፅና። ያ ዳርጋ ብዙሕ ይሃርሙና። ኣብኡ ዝነበሩ ጥራይ እቶም ካልእ ዝነበሩ ንሕና ብዙሕ ኣይተሃረምና ንኣሽቱ ነበርና። ካብኡ ከዓ ሓሽፈራይ ዝነበርኩ ሓሽፈራይ ትሕቲ ዕድመ ወፂአ። እንደገና ዳርጋ ክልተ ወርሒ ገለ ምስ ገበርኩ ከዓ ሰብ ከስግር እዩ ገለ ገለ ተወሪዩ ገዛውቲ ብሸረካ። ካብ ኢትዮጵያ ምስ መፃኹ ገለ ምስ ትስግሮ ምስ ፍትሮ ገለ ናይ ብሸረካ ሰብ እቲ ህዝብና ከዓ ክስታይ ዋዕዋዕ እዩ። ምስ ቆልዓ ከይትኸዱ በቃ ከምዚ ብሸረካ ዳርጋ ክስሩ እንደ ሓደ ከለኹ ኢትዮጵያ ኣትየ፣ ኢትዮጵያ ኣትየ፣ እታ ሰሊጣ እንታ ሻዕ እታ ዝኣተኽዋ፣ ኪሎ ሜትር ዝኣተኽዋ ብኣያ ኣትየ። ኦኬ። እታ ብሩር ስርናይ እታ ዝኣተኽዋ ብኣያ ኣትየ። ኣትየ ኢትዮጵያ ምስ ኣተኽዋ ዳርጋ፣ ኢትዮጵያ ምስ ኣተኽዋ እቶም ወተሃደር ንስኻ ስለያ ኣይበሉ። ዋ። ኣብዚ ናይ ብሩር ስርናይ ካልኣይ ግዜ ዝምለሱ ዘለኹ ኣብ ዳርጋ ኣብ ሰለስተ ወርሒ። ኦኬ። ኤርትራ ገለ ኮሊለ እዚ ኣብኡ ሕጂ ምስ ካልኣይ ርእሰ ኢና ጎይና ኣለና ታሹ። ኤርትራ ምስ ዘለና ሰው ሕዚ ኣብኡ ኣቲና ኮልና ጎይና ንዓነ ንተዓከ ዝርከባ። ኳሕኳሕ ንብል፣ ጠጠው፣ ጠጠው፣ ደሓር ጠጠው ኢልና ከዳ፣ ያ። ኢትዮጵያ፣ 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 ንሓራ ምስ ተዛረብ ከዳ፣ ሕጂ ሽዑ ኣለልዮኒ ምስ መጻኹ። ኣለልዮኒ፣ ኣነ ብኤርትራ ከም ተታሒዘ፣ ከምዚ፣ ከምዚ፣ ከምዚ ኢለ፣ ስጋ ኢኻ ይትኸውን፣ ተረፍ ማህበር ኢሎም፣ በይነ ከይዶም ንኸትል ዳዋ። እንታይ ዘረባ? እወ፣ ደሓር ኣብቲ እንዳ፣ ናብ ሩስና ምስ ተነዋል ገሎም። ደሓር፣ እዛ ንክስታይ ከይድና፣ ቤት ኣቦና። ያ። ደይ ዝተባህለ ሓጎስ፣ ዘረባ። ሓቂፎም ከይደ፣ እንዳ ኣቦና ከይደ፣ እንዳ ኣቦና ኣይጸናሕኩን፣ ሃዲመ ኣብ ኣንኮሎ ሕንጻ ከይደ። ከምዚ ናይ መሻርፍ ገለ ገለ ሰብ ዘብጽሐ። ኦኬ። ኣብ ኣንኮሎ ሃዲመ ከይደ። ያ፣ መሕደሪ ነበረካ። ያ። ሕንጻ ሃዲመ ከይደ፣ ያ፣ ኣብ ሕንጻ ከዓ ሽወያ። እቲ ህይወት ናይ ሕንጻ ከዓ ዳርጋ ወርሒ ገርና፣ ኣብኡ ከዓ መግቢ በሊዕካ ናይ ዳንረ። ስማ። ኦኬ። ኣብ ሱዳን ከመይ ጌርካ? ኣብ ሱዳን ዳርጋ ወርሒ፣ ዳርጋ ወርሒ። ከመይ ነይሩ እቲ ላይፍ ንሱ ከሎ? ሱዳን ማራ ደስ ከማን ኣለካ ናይ ሱዳን ህይወት ሕጂ፣ ያ፣ ኣነ ሕጂ ምስ ፋሚሊ እየ፣ ምስ ቤተሰብ ማለት እዩ። ኦኬ። ናይ ባሕሪ። ኦኬ። ኣብኡ ስለ፣ ያ፣ ጽቡቕ፣ ሱዳን፣ መቸም ሓንቲ ካብ ገዛ ወጻና ብዙሕ ኣይተራእየና ማለት ሱዳን ሳይበል ያ። እዛ ወርሒ። ሱዳን። ኦኬ፣ ኤሮፓ ማለት እዩ። ኤሮፓ 2014 ኣብ መወዳእታ። 2014። ኣበይ ኣቲኻ? ስዊዝ? ስዊዝ፣ ያ፣ ኢታልያ ኣትየ፣ ስዊዝ ኣትየ። ካብኡ ስዊዝ ከይድካ? ያ፣ ስዊዝ ኣትየ። ኦኬ፣ ኣብ ስዊዝ ዘሕለፍካዮ ህይወት እስኪ ኣብርህ ኣብለኒ። ኣብ ስዊዝ፣ ያ፣ ኣብ ስዊዝ ቤላ ህይወት ምሕሳብ፣ ምጻወት ጃምዓ፣ ያ፣ ጃምዓ ፈትየ እየ። ከምዚ ኣነ ካብ ኩሉ ግዜ፣ ጃምዓ እንታይ እዩ፣ ጃምዓ እየ ዝሓልፍ። ኣነ ንዓይ ኤርትራዊ፣ ንዓይ ማንም ኤርትራዊ፣ ንዓይ ዝደፍረኒ ኤርትራዊ የለን። ምስ ኤርትራዊ ተባኢሰ ይፈልጥ፣ ንዓይ ተባኢሰ ይፈልጥ ኤርትራዊ። ማራ ኣብ ህይወተይ ክገርመካ፣ ኣብ ስደት ኤርትራዊ፣ ኣነ ከክንዲ ጃምዓ፣ ጃምዓ ተባኢሱ ወይ ጃምዓ ክበኣሱ ምስ ደለዩ ይበኣሶም ወይ ይሃረቡ ሰብ። ኣነ ክገርመካ ኣብ ስዊዝ፣ ማራ ጥዑም ምቾት፣ ደስ ዝብል ጃምዓ፣ ያ፣ ያ ህይወት ምብላዕ ምስታይ። ኦኬ፣ ኦኬ። ያ። ኦኬ። ተቐቢሎም ኣለዉ ኣብ ስዊዝ ወላ ከመይ ህይወት ነርካ? ማለት ከመይ ወረቐት ነርካ? ላ፣ ላ፣ ወረቐት ኣይነበረን ኣብ ስዊዝ። ኣይተቐበልካን? ኦኬ። ድሕሪኡ ዝነበረ ህይወት? ያ፣ ድሕሪኡ ዝነበረ ህይወት ሕጂ ናይ ኣነ ሕጂ ብዙሕ ክስታያት፣ ጉዳያት በዚሑኒ፣ ግን እንደገና ከምዚ፣ ትሕቲ ዕድመ ስለ ዝነበርኩ ሸለል ይበሃል፣ ሸለል ይበሃል ማለት ብድሓር፣ ያ፣ ኣብ ዘይትኸውን ኣጋጣሚ ንሓንቲ ጉዳይ ኣጋጢማትኒ። እታ ጉዳይ ምስ ኣጋጠመትኒ ከዓ ከለኹ ክስታይ ኮይነ፣ ኣብዚ ናይ ጀርመን ከይደ ማለት እዩ። እዚ ናይ ጀርመን ከይደ። ኣሲሮምኻ? ኣብ ጀርመን እየ ተታሒዘ። ኣብ ቶርቶር ኤሮፓ ተደልየ ንኾነ ኤሮፓ። ኣብ ኤሮፓ እየ ተደልየ። ኦኬ። ኣነ ሃዲመ ከይደ ካብ ስዊዝ ምስ ሃደምኩ፣ ኣብ ኤሮፓ ሙሉእ ተደልየ። ኤሮፓ ስንቶር ክበሃል። ኦኬ። ኣነ ዲሲ ፖሊስ ተሒዞም ናይ ፖሊስ 10 ደረሲ ስዊዝ ከም ተደልየ ዘረስ ኣብ ዓለም ኣመልኪቶም። ኦኬ። ያ፣ ብኸምኡ ተታሒዘ፣ ኣብ ጀርመን ተታሒዘ፣ ተመሊሰ ማለት ወርሒ ገለ ጀርመን ቤት ምሰ ያ። ኣብ በዓል ኮለን። ያ፣ ተመሊሰ፣ ናብ ስዊዝ ተመሊሰ። ያ፣ ስዊዝ ከዓ ያ፣ ቤት ፍርዲ ገርና ገርና፣ ዳርጋ ሽዱሽተ፣ ሓሙሽተ ዓመት ተፈሪደ። ያ፣ ደሓር ኣብኡ ከለኹ እቲ ቤት ምሰት ከዓ እንታይ ድዩ ከምዚ ኮድ ምስ ሓዝካ፣ ፍርፍር ኢለካ እቲ ቤት ምሰት። ማራ ናይ ቤት ምሰት ትሪኦ፣ ንዓይ ቤት ምሰት ንዓይ ትምህርቲ ይኮነ ንዓይ። ሰብ ተማሂሩ ተኣሲሩ ወፅኡ፣ ኣነ ንዓይ ትምህርቲ፣ ትምህርቲ ንዓይ እንታይ እዩ? ኣብቲ ተኣምነሉ ምማር፣ ኣብቲ ተኣምነሉ በቃ ምማር፣ ኣብቲ ተኣምነሉ ኣብ ዓለም ዝተማሃሩ ኳሲ፣ ኣነ ከምዚ ናይ ጌም ኣይፈቱን፣ ከምዚ ናይ ጌም ናትካ ኣነ ዝተረዳ ንጸሊም ጻዕዳ ኣይፈለነ ዝበሃል፣ ጸሊም ጻዕዳ ኣይፈለነ። ሕጂ ኣብ ህይወት፣ ንዓይ ዝመሃረትኒ፣ ጸሊም ዚ ብሰዓት ጸሊም ክነግረኒ ከሎ ሓደ ጸሊም ኣብ ቤት ምሰት ማለት እዩ። መጀመርታ ካብ ሲትራ ዝበሃል ቤት ምሰት እዩ ወፂኡ። ሕጂ ሲትራ ክወፅእ ከሎ እቲ ናይ ታንከር ቤት ምሰት 24 ሰዓት ተሰቃዊ ትመፅኻ ሰብ ሰብ ፈርሐካ። ሕጂ ምስ መጻኹ፣ መራ ሰብ በቃ ከምዚ ምሸረቀ ጌር ነበሩ። ኣዕራብ ነበሩ፣ ወላ እዞም ላኬክስ ገለ። በቃ ፈሪኦ ሸለዳ ንዓምሳና ኩን ንዓና ምሳና ጌም ኩን ሸለዳ ኩሉ ሰብ ንዓምሳና ኩን ገለ ይብላ። ሕጂ ኣጋጣሚ ምስቶም ብላክ ኤክስ ምስቶም ጃምዓ ከይዱ ምስቶም ናይ ገዛ ጃምዓ ከይዱ ኣብኡ የሳልጥ ቴሌፎን ሂቡኒ ቴሌፎን ኣትዎ ንገዛይ ኣብኡ ገይረ ዝሰርሐሎ ማለት እዩ። ሸይጥ ገለ ያ ብኸምኡ ተበገስኩ። ደሓር ኣጋጣሚ ከዓ ፍራንስ ከይደ ካብ ቤት መሰረት ምስ ወፃእኩ ስራሕ ረኪቡ ቤት ዝበለ ትብል ኣለካ። ሽዑ ካብ ቤት መሰረት ወፂኣ ያ ቤት መሰረት ሕጂ ኣብ 4 ዓመት እያ እዛ ቤት ትወፅእ። ኣብ 2 ዓመት ገለ ክወፅእ ዝግበእ ነሩ 6 ዓመት ይመስለኒ። ቤት መሰረት ሰብ ይሃርም እንደገና ይሸይጥ ኣብኡ። ያ ሰብ ተፅምድ ካብ ዝኸነ ፈላለዩ ሕጂ ዝና ትበሃል ቦታ ካብ ምሻላ ሕጂ እንታይ ናይ ቤት መሰረት እቲ ዋንነት እቲ ናይ ቤት መሰረት ባዕሉ እቲ ናይ ኩሉ ግዜ እንታይ ገንዘብ ገንዘብ ማለት እንታይ ማለት እዩ? ገንዘብ ማለት ህይወት ትበልዖ ትሰትየሉ ዝኾነ ነገር እዩ። ገንዘብ ማለት እዩ እምነትካ ኣምላኽ ኣለካ ገንዘብ ደጊፉ እዩ። ሕጂ ስለምንታይ ኣብ ከምኡ ትምህርቲ ሲ ከምዚ ክስታይ እቲ ናይ ዓለም ኩነታት ምስ ረኣኹ ማራ ክስታይ ገለ ኣዲስ ኣበባ ተፃ ንሃገርካ ክትምለስ እንዳተባሃልኩ ከለኹ እንደገና ክስታይ ኣብ ከምዚ ፎርጎተን 15 ዓመት ብሸለታ ፍሉይ ኬዝ ኮኑ ያ እንኮ ዘገን እቲ ምስቶም ጌም ምስ ኣትኩ ኣብ ከለኹ ተጋዲለ ኣሎ። ያ ወፀ ወፀ እዚ ኖን ትበሃል ፍራንስ ኖን ትበሃል ፍራንስ ሰርሕ ነበር። ከምዚ መዛዝን ገለ ነዚ ናይ ገቡትን ኣንጎ ኣለዉ ይረክቦም ገዛ ኸይድ ገዛ ኸይድ እቲ ገንዘብ ኣብ ፍሪጅ ገለ ያ ከምዚ ኢሎት ነበር በዚ ኖን ትበሃል ኖን ያ ካብኡ ከዓ ሽው ያ ካብኡ ሳይክል ሕማቅ ኣጋጢማትኒ ሃዲመ ከይደ ብሩሰል ብሩሰል ከዓ ናተይ ቦታ ከፊተ ማለት ናተይ ኦኬ ካብኡ ናብ ሕጂ ናብዚ ሕጂ ሆላንድ ናብ ሆላንድ ዝመፃእኩሉ ኣጋጣሚ ኣነ ኣብ ጀርመን እየ። ካብ ብሩሰል ፀሊአ ጀርመን ከይደ ሕጂ ጀርመን ስራሕ ጀሚረ ኣብዚ ዓዲ ናብ ትራፕ ዝበሃል ካብ ጀርመን ያ ካብኡ ከዓ ኣጋጣሚ ከዓ ቲክቶክ ጀሚርና። ኦኬ ናብ ቲክቶክ ትመፅእ ከለካ ሕጂ እንታይ ነርካ ቀዳመይቲ ዕላማ ብኸመይ ከ መፂኻ? ዕላማ ኣነ ናይ ዕላማ ወይ ሓንቲ ኣነ ክስታይ ማለት ዓርከይ ኣነ ኩሉ ግዜ ኣብ ቲክቶክ ክመፅእ ሓሰብኮ ሳክ ቲክቶክ ምስ ከፈትኳ ቲክቶክ ነርና ግን ኣትየ ከለና ሕጂ ብዙሕ ሰብ ይፈልጠና። ብዙሕ ሰብ ኤርትራዊ ናይ ምሸለ ሽዑ ዋላ? እወ ናይ ሽዑ ያ ኣብ ከለ ይፈልጡኒ ናይ መዓት ሰብ ይፈልጡኒ ናይ ኣካል ብዙሕ ኤርትራዊ ይፈልጠኒ ናይ ማለት እዩ። ሽመይ ግኑን እዩ። ሽመይ ግኑን ስለ ዝነበረ ፈልጠኒ ወዲ ጎቱ ወይ ከዓ ቱፓክ ወይ ከዓ ሸላ ፌደራል 10 ሕጂ ፍሉጥ ዘለዎም ሸላ እምበኣር መፃኻ ሸላ ኣውፅኻ ገለገለ ሸላ ኣታ ቤት ተፊካ ሸላ ሕጂ ኩሉ ሰብ ሸላ እቲ ናተይ ኢነርጂ መሊስለይ ከዛ ምሸ ናብዚ ካብ ዝተነሰ እቲ ኢነርጂ ምስ ሃቡኒ ኣሁን ከለካ ድሓን ብዛዕባ ታሪክ ህይወተይ ብዛዕባ እቲ ተረዳእን ሰብ ይጠሊመኒ ሰብ ጠሊመኒ ኣነ ንዓይ ኣነ ክልትን ይሓስብ ኣነ ብህይወተይ ክንዳይ ራእሳብ ሰብ ኣይነበረን ኣብ ህይወት ግን ኣተጋጢማትካ ሓንቲ ሻዕ ነፈሰትኒ ድሓን ሳክት በቃ ብዛዕባ እምበር ኣነ ራፐር ኮነ ኣነ ክልተ ራፐር ገለ እዛ ኮንቲና ዘለክና ሓደ ኣነ ሓደ ዓሻ እንታይ ገብረ ሓንሳብ ምለሳ ኢና እታ ሰባት ጠሊቦም ምስ በለካ ኣብ ከመይ ብከመይ ጠሊቦማ? ኣነ ቅድሚ ሕጂ ባራት ክኸፍት ምስ ጃምዓ ተጋዳሊ ባራት ክኸፍት እንደገና ኮንሰርት ገለ ክንደይ ክሳይ ቃላት ተዛሪብና ኣነታት ብኸምኡ ሸለካ ሰብ ተገላጊሉ ድዩ ወይ ከዓ እንታይ ኮይኑ ገንዘብ ዘይፈልጦ ገንዘብ ምስ ሓዞ ዘይፈልጦ ኮይኑ ምስቶም ሰባት ኮይኑ እቲ ገንዘብ ምስ ረኣየ ገለ እንደ ገንዘብ እዩ ዝቀይርዎ እንታይ እዩ ሸለካ ስጋት ግን እንታይ ኣብ ኣምላኽ ስሎ ኩሉ ሰብ እንተዘይኣሚኑ ኩሉ ግዜ ዝኣምኑ ዓርኩ እንተጠሊሙ ህይወቱ ተሓታቲ ህይወቱ ሲ እቲ ዝሓስቦ ዒላምኡ ሲ ኣብ ህይወት እያ ወላ ሓንቲ ንሶም ኣይረብሑ ኣነ ይረባሕኩ ያ ያ ሽም ጥራይ ተሪፉ ወላ ሓንቲ ተረዳ ኣብ ዓለም ከዓ ያ ኣንጎል ኣንጎል ከዓ ኢልና ኩሉ ግዜ ንዓይ ተፈጢሩ ንዓይ ዝሞትካ ያ ወላ ሓንቲ ንዓይ ከምዚ ትምህርቲ ህይወት በቃ ሰብ ሸለ ስለምንታይ ዘይትምሃር ወይ ከዓ ስለምንታይ ከምዚ ናይ ሰብ ኣብ ዩቱብ ቆሪፅካ ብላዕ ወይ ከዓ ኣብ ቲክቶክ ቆሪፅካ ብላዕ ዝበሃል ስለምንታይ ኣነ ገንዘብ ፈልጦ ህይወት ፈልጦ ምንባር ፈልጦ ኣነ ጥራይ መዘከርታ ይፈልጣ ኣነ ከም ዘምፅኦ ገንዘብ ፈልጦ ገንዘብ ከመይ ገለ ኣምፅኦ ኣነ ስነ ጥበባዊ ሲ ኣነ ክገርመካ